ስለዚ ግዜ እዚ ንእግዚኣብሔር ኣምላኽ የመስግኖ፣ ዕድል ስለ ዝሃበኒ፣ ዕድመ እውን ስለ ዝሃበኒ፣ ኣብ ማእኸልኩም ክርከብ፣ በዚ ግዜ እዚ፣ ስለ ዝሃበኒ ዕድል ንእግዚኣብሔር ኣምላኽ ኣመስግኖ። እግዚኣብሔር ኣምላኽ መስገን፣ ስለቲ ተዋሃበኒ ዕድል ከገልግል ከኣ ነዚ ማሕበር ኣመስግን። ቀጥታ ናብቲ ትምህርትና ክንከይድ ኢና። ሓንሳእ ካብ ዘለናዮ ቦታ ሓፍ ኢልና ቃል ኣምላኽ ክነንብብ ኢና። እግዚኣብሔር ኣምላኽ መስገን። ሃሌሉያ። ኤፌሶን ምዕራፍ 4 ካብ ቁጽሪ 7 ክሳዕ 16 ዘሎ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተዋሂቡ እዩ። ስለዚ ኸኣ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እዚ ደየበ ዝብል ግና ናብቲ መዓሙቕ ክፍሊ ምድሪ እውን ምውራዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀውን ንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሳሰረን፣ ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ፣ ካብ ክርስቶስ እዩ ምዕባዩ ዝርከብ። እግዚኣብሔር ኣምላኽ መስገን። ፓስተር ጸልዩልና ኣሎ። ኣብቲ ዘለናዮ ቦታ ኮፍ ክንብል ኢና። ናብቲ ትምህርትና ቀጥታ ክንከይድ ኢና። ብዛዕባ ውህበታት ኣገልግሎት፣ ብፍላይ ከኣ ብዛዕባ ሃዋርያን ነቢን መሃር እየ ተባሂለ ማለት እዩ። እታ ርእስቲ ንሳ እያ፣ ብዛዕባኣ ከኣ ኢና ክንዘራረብ። እንታይ ርድኢት ከም ዘለኩም ኣይፈልጥን እየ ማለት እዩ። ኣበየናይ ከም ንጋጮ፣ ከም ንራጸም እውን ኣይፈለጥኩን ኣለኹ። ስለዚ ግን ክንከይድ ኢና ብሓንሳእ፣ እቲ ቃል ናብቲ ዝመርሓና ዘበለ ክንከይድ ኢና። ኩሉ ሳዕ ትምህርቲ ክመጽእ ከሎ፣ ቅኑዕ ተልዩ ኣረኣእያና፣ ቅኑዕ ከም ዘሎና የረጋግጸልና። ቅኑዕ ተዘየልዩ ኣረኣእያና ኸኣ ነቲ ኣረኣእያና ይሃርሞ እዩ። ስለዚ፣ እቲ ቃል ናብ ዝመርሓና ክንከይድ ኢና። ኣብ ትሕቲ ስልጣን እቲ ቃል ክንከውን ኢና። ኣረኣእያና ዝኾነ ይኹን፣ እሱ ክንገብር ኢና ማሕበር ክርስቶስ ኮይንና ንእከብ። ስለዚ ገሌና፣ ሃዋርያ ክበሃል ከሎ ከምዚ እዩ ዝርድኣኒ ንብል ኢና። ኣብዚ ሕጂ ዘለናዮ ግዜ ፒተር ዋግነር ዝበሃል ሰብኣይ፣ ኣብዚ ቪንያርድ ዝበሃል ሙቭመንት ዝጀመረ፣ ሕጂ ሃዋርያ ማለት 800 ፕላስ ኣባላት እንተልዮሞ ሃዋርያ እዩ ኢሉ ኣሎ። ብብዝሒ ኣባላት ናይታ ማሕበር እዩ ሃዋርያ ዝበሃል ኢሉ ኣሎ። ንነፍሲ ወከፍና ውህበት ተዋሂቡ ኢሉና ኣብ ቁጽሪ 16 ከኣ ዳሕራይ ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ሓዝዎ። ነታ ማሕበር ስጋ ክርስቶስ ከም ዝኾነት ነጊሩና ኣሎ። ኩላትና ኣብታ ስጋ ክርስቶስ ኣካላት ከም ዝኾንና ነጊሩና ኣሎ። ከምዚ ኣብዚ ስጋና እዚ እቶም ዝተፈላለዩ ኣካላት ነፍሲ ወከፎም ዝገብርዎ ግብሪ ክገብሩ ዝተመደበሎም፣ ንሕና ኸኣ ኣብታ ስጋ ክርስቶስ ክንገብሮ እተመደበልና ግብሪ ከም ዘሎ ነጊሩና ኣሎ። እቲ ጸጋ ካብቲ ርእሲ ካብ ክርስቶስ እዩ ዝመጽእ፣ ክውሕዝ ከሎ ግና ብነፍሲ ወከፍና ኣቢሉ ይሓልፍ እዩ። እቲ ብኣይ ዝሓልፍ ኣየናይ ጸጋ ኮን ይኸውን ምፍላጥ ነፍሲ ወከፍና ኣምላኻዊ ግዴታ ኣሎና። ቀዳማይ ጴጥሮስ ምዕራፍ 4። ቁጽሪ 10፣ 11፣ ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ነፍሲ ወከፍ ውህበት ጸጋ ተቐቢሉ ኢሉና። ኣብኣ ኣላ ካሪዝማ ትብል እያ እታ ቃል። ካሪስ ጸጋ እዩ። ማ እታ ድሕረ ጥብቆ፣ እቲ ጸጋ ብግብሪ እንታይነቱ ዝገልጸሉ መገዲ ዝብል ሓሳብ እዩ ዘለዎ። ስለዚ ድሕሪ ምድሓንና እቲ ጸጋ እግዚኣብሔር ኣምላኽ ተዋሂቡናስ ብኣና ገይሩ መንነቱ ዝገልጸሉ ውህበት፣ መግለጺ እቲ ጸጋ ዝኾነ ውህበት ተቐቢልና ምዃንና ይነግረና ኣሎ። ብዛዕባ ክንውለድ ከሎና ተቐበልናዮ ናይ ተፈጥሮ ተውህቦ ኣይኮነን ዝዛረብ ዘሎ። ክንድሕን ከሎና እተዋሃበና ውህበት እዩ ዝነግረና ዘሎ። ደሓር ክነግረና ከሎ ኣብ ክልተ ደንበ ከፊልዎም ኣሎ ነቶም ውህበታት። ዝነግር እንተኾነ ከም ቃል ኣምላኽ ገይሩ ይንገር ኢሉና። ኣገልግሎት ምንጋር ዝኾነ ውህበት ጸጋ ዘለዎም ሰባት ኣለዉ። ምንባይ ክኸውን ይኽእል እዩ፣ ምስባኽ ክኸውን ይኽእል እዩ፣ ምምሃር ክኸውን ይኽእል እዩ፣ ምምዓድ ክኸውን ይኽእል እዩ፣ ምዝማር ክኸውን ይኽእል እዩ። ይቕጽል። ብቓል ብምንጋር ከገልግሉ ውህበት ጸጋ እተዋሃቦም ኣለዉ። እቶም ኣብቲ ሓደ ደንበ ሰሪዕዎም ዘሎ ኸኣ ከምዚ ኢሉና ኣሎ። ዘገልግል ዲያኮንያ ትብል ቃል እያ ኣብኣ ዘላ። እታ ዲያቆን ትብል ቃል ኣብኣ ኣላትና። ቃል ናትና ኣይኮነትን፣ ቃል ግሪክ እያ። ምስ እምነት ክርስትና እያ መጺኣትና ማለት እዩ። ስለዚ ከም ናይ ዲያቆን ዓይነት ኮይኑ ዘገልግል፣ ሕጂ ዲያቆን ኣይኮንኩን ዝብል ዘለኹ፣ ከምኡ ዓይነት ኣብ ሓደ ደንበ ከምኡ ዝስርዑ ኣለዉ ማለት እዩ። ከምቲ ኣምላኽ ዝህቦ ሓይሊ ገይሩ የገልግል ኢሉና። ቃል ዝነግር ከምቲ ቃል ኣምላኽ ገይሩ ይንገር፣ እቲ ዘገልግል ከኣ ከምቲ ኣምላኽ ዝህቦ ሓይሊ ገይሩ የገልግል ኢሉና። እቶም ብቓል ዘገልግሉ ከኣ ሕጂ ካብኡ ውስድ ኣቢልና እንተ ደኣ ወሲድናዮም ኣብ ክልተ ክንከፍሎም ንኽእል ኢና። ተንቀሳቐስቲ ኣገልገልትን ቀወምቲ ኣብ ሰበኻ ማሕበር ቆይሞም ዘገልግሉ ኣገልገልትን እዮም። እቶም ተንቀሳቐስቲ ኣገልገልቲ ሃዋርያ፣ ነቢ፣ ወንጌላዊ፣ እቶም ገሊኦም ዓይነት መምሃራን እውን ተንቀሳቐስቲ እዮም። ኣብዚ ሕጂ ጠቒስናዮ ዘሎና ኣብ ኤፌሶን ሓሙሽተ ውህበታት ተዘርዚሮም ኣለዉ። እቶም ኣብዚ ተዘርዚሮም ዘለዉ ውህበታት ካባታቶም ነቶም ክልተ ክንርኢ ኣብዚ ቅንያት እዚ ተሓሲቡ ዘሎ፣ ኣብኡ ክንበጽሕ እንተኽኢልና ክሳዕ እቲ ዝበጻሕናዮ ክንከይድ ኢና። እግዚኣብሔር ኣምላኽ መስገን። ካብቶም ተንቀሳቐስቲ እቲ ብቐዳማይ ደረጃ ኣብዚ ኤፌሶን ተሰሪዑ ዘሎ ሃዋርያ ኢሉና። ኣብ ቀዳማይ ቆሮንቶስ ምዕራፍ 12 ኣብ ቁጽሪ 27 ጀሚርና ክሳዕ እቲ መወዳእታ ዘሎ። እምበኣርከ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም። ኣምላኽ ድማ ኣብ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት። እታ ድኹማት ትብል ቃል የላን ኣብቲ ሓድሽ ኪዳን ግሪኽ። ምርዳእ ወይ ምሕጋዝ ጥራሕ እያ ትብል። ኣብቲ ካልእ ቋንቋታት ረኣይዎ ኢኹም። ምምራሕ በበይኑ ቋንቋታት ሰርዐ ኢሉና። ሕጂ ኣብ ኤፌሶን ኣብቲ ቅድም ዘንበብናዮ ክርስቶስ መይቱ ምስ ተንስኤ ርሑቕ ኣብ ልዕሊ ሰማያት ምስ ደየበ ውህበታት ከም ዝሃበ ነጊሩና ኣሎ። እቲ ኣብኡ ጠቒስዎ ዘሎ ካብ መዝሙር 68 ካብ ቁጽሪ 18 ዝተጠቕሰ እዩ። ምናልባሽ እቲ ቃላት ቁሩብ ቀይሩሉ ኣሎ ሃዋርያ ጳውሎስ። ክርስቶስ መይቱ ምስ ተንስኤ ኣብ የማን ኣቦ ምስ ተቐመጠ ነታ ማሕበሩ ዘገልግልዋ ውህበታት ከም ዝሃበ እዩ ዝነግረና ዘሎ። ኣብዚ ቀዳማይ ቆሮንቶስ ዘንበብናዮ ኸኣ እግዚኣብሔር ኣቦ ኣምላኽ ባዕሉ ኣብታ ማሕበር ሰርዐ ኢሉና። ሰርዐ ክብለና ከሎ ንድሕሪት ምልስ ኢልና ኣብ ቁጽሪ 18 እንተ ደኣ ርኢናዮ፣ ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ ኣካላት ነፍሲ ወከፍ ኣብቲ ስጋ ሰርዖ። ንዓይኒ ኣብዚ ክሰርዓ ከሎ እግዚኣብሔር ምኽሪ ሓተተን። ተጋጊኻ ኢኻ እንተበልናዮ ኸኣ ኣይቕበለናን እዩ። ሲምፕል እንታይ ጥራሕ ኢና ክንገብር ዘለና? እታ ዓይና ኣብኡ ምዃኑ ቦታኣ ተቐቢልናያ ክንከይድ ኣሎና። እቲ ካልእ ኣካላት እውን ሕጂ ሃዋርያ ጳውሎስ ብውስጠ ዘ ገይሩ ይነግረና ኣሎ። እቶም ኣካላት ስጋ እግዚኣብሔር ኣብ በቦትኦም ከም ዘቐመጦም ይነግረና ኣሎ። ልክዕ ከምኡ ኸኣ ኣብታ ማሕበር ሰርዐ። ኣብቲ ቀዳማይ ክፍለ ዘመን ኣዝዩ ኣሸጋሪ ዝነበረ ነገር፣ ዳርጋ 75 ካብ ሚእቲ ናይቲ ህዝቢ ባሮት ስለ ዝነበሩ፣ እቶም ቅድም ነቲ ወንጌል ዝተቐበልዎ ኸኣ ንሳቶም እዮም። ኣብ ገዛ ክኸዱ ከለዉ እቶም ጎይቶት እዮም ኣዘዝቲ። ኣብቲ ማሕበር ክመጹ ከለዉ ኸኣ ነቶም ባሮት ኣምላኽ ውህበት ስለ ዝሃቦም ንሳቶም ይኹኑ መራሕቲ፣ እቶም ጎይቶት ከኣ ተኣዘዝቲ ይኾኑ። ኣክወርድ ዓይነት ይኸውን ነበረ ማለት እዩ። ልክዕ ከምኡ ኸኣ ሕጂ እግዚኣብሔር ከምኡ ክገብር ከሎ ዓይንና ዘይመልኣልና ክኸውኑ ይኽእሉ እዮም እቶም ኣምላኽ ዝህቦም ውህበት። ሃዋርያ ጳውሎስ ሓጺር ሰብኣይ ከም ዝነበረ ይነግሩና። ጨጉሪ ዓይኑ ዝተላገበ፣ እጋሩ ጨጋዕ፣ ነዊሕ ኣፍንጭ ግትር ዝበለ፣ ርኢ ምስ ኣበልካዮ ንዕቕ ተብሎ እሞ መሊስካ ኸኣ መልኣኽ ዝረኣኻ ኮይኑ ይረኣየካ ይብሉና። ስለዚ በቲ መስፈርታት ናትና እቶም እግዚኣብሔር ውህበት ዝህቦም ሰባት ኣይበቕዑን እዮም ክንብሎም ንኽእል ንኸውን። ብቑመቶም ድዩ? ብቆርበቶም ድዩ? ብናይ ምዝራብ ክእለቶም? ካልእ እውን ማለት እዩ። ብዕድሚኦም፣ እግዚኣብሔር ግን ኣብታ ማሕበር ንሱ እዩ ዝሰርዕ ኢሉና። ንሕና እንታይ ኢና ክንገብር ዘለና? ነቶም ኣምላኽ ዝሰርዖም ከነለልዮም፣ ክንቅበሎም፣ ድኻም ተለዎም ክንሕግዞም። እዚ እንተዘይገበርና ግና ንሕና ኣንጻር ኣምላኽ ንኸውን፣ ኣንጻሩ ተኸይድና ከኣ መወዳእታ ንሱ እዩ ክሕምቕ። ምስኡ ተቓሊስና ኣይንኽእሎን ኢና። ኣብቲ ሎስ ኣንጀለስ ከለኹስ ሓንቲ ሰበይቲ ሓደ ሰብኣይ፣ ኣንታ ሓደ ሰብኣይ ፈትየ ኢላቶ። እዚ ሰብኣይ ካብዛ ዓራቱ ጥር ኢሉ ወሪዱ። ከመይ ዝመሰለ ሰብኣይ እዩ? ነዊሕ ኣብዛ ዓዲ ገይሮም እዮም። ደሓር ከምኡ ዝስንብድ እውን ኣይመሰለንን ኢላ። ደሓር ግና ምስ ገለጸትሉ፣ ደሓር ንመን ኢኺ ፈቲኺ? ኢየሱስ ዝበሃል። ኦይ፣ ንዕኡስ ኣይክእሎን እየ ኢልዋ ማለት እዩ። ኣብ ዝኾነ ይኹን ዓይነት መገዲ ክጥዕመና እንተኾይኑ ምስኡ ኢና ክንሰማማዕ ዘሎና ማለት እዩ። ኣብታ ማሕበሩ እቲ ዝለዓለ ስልጣን ዘለዎ፣ እቲ ዝደለዮ ክገብር ዝኽእል ንሱ ከም ዝኾነ ፈሊጥና፣ እግዚኣብሔር ኣምላኽ ይመስገን፣ ክንከይድ ከሎና የገልግሉና እዮም ንሳቶም። ኣምላኽ ሰርዐ ኢሉና፣ ክርስቶስ ሃበ ኢሉና። ንሳቶም በቲ እግዚኣብሔር ኣምላኽ ኣብታ ማሕበር ዝሰርዖምን በቲ ክርስቶስ ዝሃቦም የገልግሉና። ስለዚ ግዜ ከም ዝሓትት ንሓዞ፣ እግዚኣብሔር ኣምላኽ ይመስገን። ልክዕ ከምኡ ከምቲ ንኤጲስቆጶስ ሓድሽ ተኽሊ ኣይኹን ዝበሎ፣ ንሓደ ሰብ እግዚኣብሔር ሃዋርያ ክኸውን እንተጸዊዕዎ፣ ኣብቲ ቦትኡ ኣትዩ ንኸገልግል ግዜ ይወስድ እዩ። ገና ሃዋርያ ሕጂ ኣሎ ኣይበልኩን እየ ዘለኹ። ስለዚ ኣብቲ ጉዕዞና ግን ምዝራብ እዛረብ ኣለኹ። ስቕ ኢልኩም ሰዓቡኒ ክሳዕ ሰንበት ማለት እዩ። እግዚኣብሔር ኣምላኽ ይመስገን። እምበኣር ነዚ ሓሳብ እዚ ሒዝናዮ ክንከይድ፣ ሃዋርያ ንምዃኑኸ እንታይ ማለት እዩ? ምኽንያቱ ክሳዕ ዘይገለጽናዮ፣ እቲ ትኽክል ሓሳቡ ኸኣ ከይሓዝናዮ ናብቲ ብዛዕባኡ ምዝርራብ ክንከይድ ኣይንኽእልን ኢና። ብትኽክል ምስ ገለጽናዮ ግና ኣትሊስት ነቲ ፍልልያትና ከጽብበልና ይኽእል እዩ ማለት እዩ። እቲ ሃዋርያ ዝብል ቃል ትግርኛና ሃወረ ካብ ዝብል ቃል ዝመጸ እዩ። መሓውር ዝብል ኣሎና። ከየደ፣ ዝኸይድ፣ ዝለኣኽ ዝብል ሓሳብ እዩ ዘለዎ ማለት እዩ። እቲ ሓድሽ ኪዳን ተጸሓፈሉ እቲ በኹሪ ጽሑፍ ክነግረና ከሎ ኣፖስቶሎስ ይብሎ። እዚ ቃል እዚ ልኡኽ፣ ሃዋርያ ዝትርጎም ቃል እዩ። ኣብ ሓድሽ ኪዳን 77 ግዜ ኣሎ። ሕጂ እቲ ገለገሊኡ እቲ ተሰኺዑሉ ዘሎ ጽፍሒ ንባብ ተወሳኺ መግለጺ ይህበና እዩ። ስለዚ ብትኽክል ክንርድኦ እንተ ደኣ ኮይንና ንኹላቶም ከይድና ከነንብቦም ምተደለየ፣ ግን እቲ ግዜ ኣይኣኽለናን እዩ ማለት እዩ። እቲ ቃል፣ እቲ ግሲ ኸኣ 127 ኣሎ፣ ግዜ ኣሎ ኣብ ሓድሽ ኪዳን ምልኣኽ ዝብል ሓሳብ ኣለዎ። እዚ ግና የሱስ ክርስቶስ ኣብ ምድሪ ክምህር ከሎ ብቋንቋ ኣራማይስጥ ከም ዝመሃረ ንፈልጥ ኢና። ብቋንቋ ግሪኽ ኣይመሃረን። ደሓር ብቋንቋ ግሪኽ እዮም ጽሒፎምዎ። ስለዚ እቲ ሓሳብ ኣብቲ ቋንቋ ኣራማይስጢ እታ ቃል ሻላሕ ትብል፣ ሸሊሕ ዝብል ቃል ኣሎና። ምስኡ ዝኸይድ ሓሳብ ኣለዎ ከም ዝብል መግለጺ ሂብሉ ኣሎ ሓደ ሰብኣይ፣ ኮለን ብራውን ዝበሃል። እዚ ሻላሕ ዝበሃል ቃል ኣራማይስጢ እዚ ድማ ኣብ ትርጉም ሓድሽ ኪዳን ኣዝዩ ተደላዪ ቃል ኮነ። እቲ ኣብቲ ግዜ የሱስ ዝነበረ ራባይ ወይ ከዓ ራቢናዊ ኣይሁድነት ነቲ ተግባር እቲ ልኡኽ ወይ ወኪል ካብቲ ጥንታይ ሴማዊ ትርጉም ወሲዱ ብንጹር ይርድኦ ነበረ። ስለዚ ድማ ነቶም ልኡኻት ዝምልከት ሕጊ ነበሮ። እቲ ሃዋርያ እምበኣር ሕጂ ናይ ገዛእ ርእሱ ሓይሊ የብሉን። ናይ ገዛእ ርእሱ ፍልጠት እውን ኣይብሉን። ናይ ገዛእ ርእሱ ክእለት እውን የብሉን። እቲ ለኣኺ ክልእኾ ከሎ ግና እግዚኣብሔር ኣምላኽ ይመስገን፣ እቲ ለኣኺ ስልጣን ናብኡ የመሓላልፍ እሞ ብስልጣን እቲ ለኣኺኡ ይኸይድ። እቲ ዝግበር ዘበለ ኩሉ ሓይሊ፣ ሓይሊ እቲ ለኣኺ እዩ። እቲ ልኡኽ ግና ስልጣን ኣለዎ ማለት ወኪል እቲ ለኣኺ እዩ እግዚኣብሔር ኣምላኽ መስገን። ስለዚ ሃዋርያ ክንብል ከለና እምበኣር እዚ እቲ ሓሳቡ ቀስ ኢልና እናረኣናዮ ክንከይድ ኢና። ኣብ ማቴዎስ ከይድና እንተርኢና ምዕራፍ 10 የሱስ ክርስቶስ ክምህር ከሎ ካብ ቁፅሪ 1 ክሳዕ 42 ነጊሩና ኣሎ። ድሓር ግን ኣብ ምዕራፍ 10 ከይድና ክንርኢ ከለና ኣብ ቁፅሪ 40 ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበሎ ኢሉና። ነቶም ሃዋርያት ክልእኮም ከሎ እቲ ንዓኻትኩም ዝቕበል ንኣይ እዩ ዝቕበል፣ እቲ ንዓኻትኩም ዘይቅበል ከዓ ንኣይ እዩ ዘይቅበል። ሕጂ እሳቶም ክንሪኦም ከለና ሰብ እዮም መፂኦም። ኣምላኽ መፂስ ወይ ክርስቶስ መፂስ ምቕባል ከም ዝኣበናዮ መሲሉ ኣይስምዓናን እዩ ንዓና፣ ንዓኣቶም ዘይንቕበሎም ክንከውን ከለና። እስራኤላውያን ከምኡ እዮም ኮይኖም። እቲ ንዓይ ዝቕበል ከዓ ኢሉ ነቲ ዝለኣኸኒ ኣቦ እዩ ዝቕበሎ ኢልዎም። ምቕባሉ ኣብዮም ኣይመልኣሎምን ኣብቲ ዓይኖም። ክሰቕልዎ፣ ተሰቒሉ ክቕተል ከዓ ደልዮ እሞ ተሰቒሉ ከዓ ተቐቲሉ። የሱስ ክርስቶስ ኣብ መጨረሻ ከምዚ ኢልዎም፣ ማቴዎስ 22። ካብ ቁፅሪ 1፣ የሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም፣ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት እንሆ መኣደይ ኣዳለኹ፣ ሰባሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ነግዶም ከዱ። እቶም ዝተረፉ ከኣ ነቶም ባሮት ሒዞም ኣዋረድዎም፣ ቀተልዎምን። እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ። እዚኣ ብ70 ዓመተ ምህረት ቃል ንቓል ተፈጺመ እያ። ብ33 ኣቢሉ፣ 33 ፈረቓን ኣቢሉ ይኸውን ንክርስቶስ ኣይሰምዕዎን፣ ነቶም ሃዋርያቱ እውን ብድሕሪኡ ኣይሰምዕዎን። ስቐሎ፣ ደሙ ኣባና ናብ ደቅናን ይኹን ኢሎም። ድሕሪ 37 ዓመት መንግስቲ ሮም ቲቶ ዝበሃል መራሕ ውግእ ኮማንዶ ልኢኾም፣ ከምዛ ኣብዚኣ ነጊሩና ዘሎ ጭፍራ ልኢኹ ንደቆም ብሴፍ ክቕርደዱ ገይርዎም። እቲ ፍላቪዮስ ዮሴፈስ ዝበሃል ጸሓፍ ዛንታ ናቶም ነጊሩና ከም ዘሎ፣ ኣብ ኢየሩሳሌም ጥራይ ከይድኩም ተዳሪኹማ ጸባብ እያ። 1,100,000 ሬሳ ኣብ ልዕሊ ሬሳ ከም እተኾመረ ኣብቲ ግዜ እቲ ነጊሩና ኣሎ። ካባታቶም ዝተረፈ ኢሱ ድሓር መጽሓፍ ዝጸሓፈ ሰብኣይ ከ እዩ። ማለት ንኣምላኽ ረጊጸምዎ ከም ዝኸዱ ኮይኑ ኣይመሰሎምን። ንሓደ ሰብ ጸራባይ ዝነበረ ወዲ ገሊላ ዓይኖም ዘይመልኣሎም፣ ንዑ ጥራሕ ከም ዝኣበይዎ እምበር ምስ እግዚኣብሔር ከም ዝተራጸሙ ኮይኑ ኣይተረድኦምን። እግዚኣብሔር ኣብ ልዕሊኦም ከም ዝተላዕለ፣ ኣምላኽ ንዑ ከም ዝለኣኾ እሞ ስልጣኑ ከኣ ብኡ ክዓዪ ከም ዝገበረ ኣይተረድኦምን። ተዝርድኦምሲ ነቲ ጎይታ ክብሪ ኣይምሰቐልዎን። ስለዚ ሃዋርያ ክንብል ከለና እቲ ሓሳቡ ግን ኣብቲ መግለጺ ኢና ዘለና። እግዚኣብሔር ኣምላኽ መስገን ልኡኽ እዩ። ልኡኽ እዩ ክበሃል ከሎ ግና ተራ ልኡኽ ኣይኮነን። ወኪል ናይቲ ለኣኺኡ ኮይኑ፣ ስልጣን ናይቲ ለኣኺኡ ሒዙ እዩ ዝመጽእ። እግዚኣብሔር ኣምላኽ ይመስገን። ኣብ ወንጌል ዮሃንስ ምዕራፍ 13 ኣብ ቁጽሪ 20፣ ነቲ ዝለኣኽክዎ ዝቕበል ንኣይ ይቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ እብለኩም ኣለኹ ኢሉ ደጊምዎ ኣሎ። ስለዚ እቲ ልኡኽ ኢልና ክንብሎ ከለና፣ እቲ ሃዋርያ ዝብል ካብቲ ናይቶም ራባያት እስራኤላውያን ዝሃብዎ መግለጺ ጥራሕ ዘይኮነስ፣ ኣብ ሓድሽ ኪዳን ከይድና ክንሪኦ ከለና ኸዓ ከምኡ ከም ዝኾነ ኢና ንሪኦ ዘለና ማለት እዩ። ስልጣን ናይቲ ለኣኺኡ ሒዙ እዩ ዝለኣኽ ማለት፣ ንዕኡ እንተተቐቢልካ ነቲ ለኣኺ ተቐቢልካዮ ኣለኻ፣ ንዕኡ እንተዘይተቐቢልካዮ ነቲ ለኣኺ ኣይተቐበልካዮን። ተቐበልካዮ፣ ነቲ ለኣኺ ብምቕባል ዝርከብ በረኸት ትቕበል። እንተ ዘይተቐበልካዮ ኸኣ፣ ነቲ ለኣኺ ብዘይምቕባልካ ዝመጽእ ሳዕቤን ትቕበል። ኣባኻ ክኸውን ይኽእል እዩ፣ ኣብ ደቅኻ፣ ኣብ ደቂ ደቅኻ፣ ኣብ ህዝብኻ ክኸውን ይኽእል እዩ። ከምዚ ናብ እስራኤል ዝኾኖ ማለት እዩ። እምበኣር እቲ ሃዋርያ እንታይ እዩ ኢልና ክንብል ከለና፣ ሃዋርያ ሓቂ ኣምላኽ ዝለኣኾ እዩ። ሃዋርያ ሓሶት ከኣ ኣሎ። ሃዋርያ ሓቂ ኣሎ፣ ሃዋርያ ሓሶት ኣሎ። ነቢ ሓቂ ኣሎ፣ ነቢ ሓሶት ከኣ ኣሎ። መምህር ሓቂ ኣሎ፣ መምህር ሓሶት ከኣ ኣሎ። ስለዚ ስለ ዝደረፈ ጥራሕ ኣይኮነን ንሱ። ኣነ ከምዚየ ስለ ዝበለ ኣይኮነን። እቲ ሃዋርያ ሓቂ፣ ሃዋርያ ሓቂ ምዃኑ ክንምርምሮ ክንክእል ኣሎና። ክንምርምሮ እንተ ኾይንና ኸኣ መስፈርታት ክህልወና ኣሎ። ማለት ኣብ ውሽጥና ዘሎ ስምዒት ክኸውን ኣይክእልን እዩ። ካባና ብወጻኢ ካልእ ሰብ እውን ክርእዮ ዝኽእል ዓይነት ኦብጀክቲቭ ዝኾነ መለክዒ ክህሉ ክኽእል ኣለዎ። ደሓር በዚ ምኽንያት እዚ ኢኻ ሃዋርያ ዘይኮንካ ክንብሎ ከለናስ፣ ንዓና ኸኣ ካልኦት ዝምርምሩና ክህልዉ እንድዮም። ስለዚ እቲ መመርመሪና ትኽክል ተዘይኮይኑ፣ ንሕና ብዝበልናዮ ጥራሕ ዝኸውን ኣይኮነን ማለት እዩ። ካቶሊክ ቤተ ክርስቲያን ንሉተር ወጊዛቶ እያ። ኢንፋክት፣ እቶም ናይ ጀርመን መሳፍንቲ ናይ ገዛእ ርእሶም ናይ ፖለቲካ ጸገም ስለ ዝነበሮም እዮም የዕቒቦሞ እምበር፣ ከም ጆን ሃንስ ምቐተለቶ። ንጆን ሃንስ ቀቲላቶ እያ። ኣብ ቤተ ክርስቲያን ከኣ ነቲ ሬስኡ ብሓዊ እንዲዳቶ እያ። ስለዚ እቶም ሃዋርያት እንብሎም ንሕና በቲ ትኽክል መለክዒ እንተዘይተመርሚሮም፣ ስቕ ኢልና እንተ ደኣ ኢልናዮም ንኽጋገዩ፣ ንሕና ኸኣ መሊስና ቁሩብ ንውስኸሎም ኢና ክጸድፉ ማለት እዩ። ሃዋርያት ከለዉ እንተዘይተቐቢልናዮም ከኣ ካልእ ርእሱ ዝኸኣለ ጸገም ኣሎ። ስለዚ ሃዋርያት ሓቂ ኣለዉ። ንሳቶም ኣምላኽ ዝለኣኾም እዮም። ዕብራውያን ምዕራፍ 3 ቁጽሪ 1ን 2ን ንርኤ። ስለዚ ኸኣ ኣቱም ካብቲ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ። ስለዚ ንየሱስ ክርስቶስ ሃዋርያ ኢልዎ ኣሎ ኣብዚ። ብዛዕባ ሃዋርያ ክንርኢ ከሎና እቲ ቀንዲ ሃዋርያ ሓቂ ኮይኑ ንረኽቦ መነቀፍ ዘይብሉ ኣበር ክንረኽበሉ ዘይንኽእል ዝኾነ ይኹን ክርስቶስ እዩ። ኣብ መጽሓፍ ቅዱስ ክልተ መለክዕታት ንረክብ ኢና። ኣብ ዘኍልቁ ምሳይ ከተውፅኡ እንተኽኢልኩም ምዕራፍ 12። ካብ ቁጽሪ 1 ጀሚሩ ከንብቦ እየ። ሙሴ ኢትዮጵያዊት ሰበይቲ ኣእትዩ ነበረ እሞ፣ ናህና ኢትዮጵያዊት ኣይኮነትን። ዓረብ ምዃና ኣብ ሚድያማዊት ምዃና ንፈልጥ ኢና። ክልተ ቃላት እብራይስጢ ኢትዮጵያ ተተርጒመን ኣለዋ። ሓንቲ ጸል ትብል እያ፣ ምድረ በዳ፣ ሰሃራ፣ በረኻ ዝብል ሓሳብ ኣለዋ። ካልኣይ ከኣ ኩሽ እዩ። ነዘን ክልተ ቃላት እዚኣቶም እቶም ኣብ እስክንድርያ ዝነበሩ ንብሉይ ኪዳን ካብ እብራይስጢ ናብ ግሪክ ዝተርጎምዎ ኢትዮጵያ ኢሎም ተርጒሞምዎ ኣለዉ። ሲምፕል ኢትዮጵያ ማለት እንታይ ማለት እዩ? ጸሊም ገጹ ማለት እዩ። ተዘይኮሪኹም ከኣ ገጽ ፈሓም ማለት እዩ። ወይ ገጹ ዝሓረረ ማለት እዩ። እሳ እታ ቃል ብቓላ እታ ትርጉማ ንሳ እያ ማለት እዩ። ስለዚ ነቶም ጸለምቲ ኢሎም እዮም ከምኡ ኢሎሞ ንዘርኢ ናይ ኩሽ። ኣበየናይ ቦታ እዩ ንዘርኢ ኩሽ ከምኡ ኢልዎም? ኣበየናይ ቦታ እዩ ነቲ ምድረ በዳ ኢትዮጵያ ኢልዎ? እቲ ጽሑፍ ክንሪኦ ከለና ክንሪኦ ንኽእል ኢና ማለት እዩ። ስለዚ እዚኣ ብዛዕባ እቶም ዘርኢ ኩሽ ዝቕመጥዎ ዝነበሩ ቦታ ንዓኣቶም ትዛረብ ኣይኮነትን። እታ ቃል ክንሪኣ ከሎና ማለት እዩ። ክቕጽል እየ። ሚርያምን ኣሮንን ብዛዕባ እታ ዘእተዋ ኢትዮጵያዊት ሰበይቲ ኣብ ልዕሊኡ ተዛረቡ። እግዚኣብሔርሲ ብሙሴ ጥራይ ዶ እዩ ዝዛረብ? ብኣናስ ኣይዛረብን ድዩ ድማ በሉ። እዚ ኸኣ እግዚኣብሔር ሰምዖ። እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ። እዚኣ ትኽክል ትርጉም ኣይኮነትን። ብመንፈስ ዓይነት ድኻ ሙሴ ዓቃል ሰብኣይ ኣይነበረን። ከድኩም ክትርእይዎ እንተ ደኣ ደሊኹም ነደደ ዝብል ካብ ዘጸኣት ጀሚርኩም ረኣይዎ። ኩለን ጸብጽብወን። ብውሽጡ ዝቃጸል ዝነድድ ዓይነት ሰብኣይ ነይሩ። ደሓር እውን ኣብ መጨረሻ ከነኣን ከይኣቱ ስኡ ከልኪልዎ፣ ትሪፍዎ ማለት እዩ። እግዚኣብሔር ነተን ጽላት እምኒ ባዕሉ ጽሒፉ ሂብዎ፣ ሻሕ ኣቢሉ ሰይርወን። ክሳዕ ክንዲ ዝቁጣዕ ሰብኣይ ከም ዝነበረ ንፈልጥ ኢና ማለት እዩ። እቲ ኣብዚ ዝዛረበሉ ዘሎ ግና ኣነ እዚ ስለ ዝኾንኩ እግዚኣብሔር ብኣይ ዝጥቀም ኢሉ ኣብቲ ውሽጡ ዝእመነሉ ነገር ኣይነበሮን። ኩሉ ዝገበረ እንተገበረስ ኣምላኽ ብኣይ ገይሩ እዩ ዝብል። ኣብቲ ውሽጡ ኣነ እዚ ስለ ዘለኒ፣ ዝብልጫ ስለ ዘለኒ፣ ብኸምዚ ስለ ዝሓሽኩ ስለ ዝኾንኩ እየ ዝብል ዓይነት ዝምክሓሉ ዝጽብጽቦ ዋላ ሓንቲ ነገር ኣይነበረን። እታ ኣብዚኣ ዓቕሊ ተተርጒማ ዘላ ምስታ ድኻ ትትርጎም ቃል ካብ ሓደ ሩት እያ እታ ቃል። ስለዚ ድኻ ክብለና ከሎ ልክዕ ከምታ ክርስቶስ ኢልዋ ዘሎ ብመንፈስ ድኻታት። እሱ ዓይነት እዩ ኣብዚ ዝነግረና ዘሎ ሰብኣይ እዚ ማለት እዩ። ንሳቶም ምስኡ ይወዳደሩ ኣለዉ፣ እሱ ግን ዝወዳደረሉ ነገር እውን ኣይነበሮን። ቀጺልና ክንሪኦ ከለና እቲ ቃል ከምዚ ይብለና፣ ብኡ እግዚኣብሔር ንሙሴ ንኣሮንን ንሚርያምን ሰለስቴኹም ናብ ድንኳን ምርኻብ ውጹ በሎም። ሰለስቲኦም ድማ ወጹ። እግዚኣብሔር ከኣ ብዓንዲ ደበና ወረደ። ኣብ ኣፍ ድንኳን ደው ኢሉ ድማ ንኣሮንን ንሚርያምን ጸውዖም። ክልቲኦም ከኣ ወጹ። በሎም ድማ፣ ዘረባይ ደኣ ስምዑ። ኣብ ማእከልኩም ነቢ እንተሎ፣ ኣነ እግዚኣብሔር ብራእይ እግለጸሉ፣ ብሕልሚ እዛረቦ፣ ባርያይ ሙሴስ ከምኡ ኣይኮነን። ንሱ ኣብ ብዘላ ቤተይ እሙን እዩ። ብግልጺ እምበር ብኽውል ዘረባ ኣይኮነን። ኣፍ ንኣፍ እዛረቦ፣ ንሱ ምስሊ እግዚኣብሔር ከኣ ይርኢ። ከመይከ ኣብ ባርያይ ኣብ ሙሴ ምዝራብ ዘይፈራህኩም? ስለዚ ኩላቶም ነቢያት ብሉይ ኪዳን ማዕረ ቅብኣት ነቢይነት ሙሴ ኣይተቐብኡን። None of them። እሳቶም መልእኽቲ ክቕበሉ ከለዉ ብሓደ መገዲ እዮም ዝቕበሉ። እንተስ ብራእይ እንተስ ብሕልሚ እግዚኣብሔር ምስ ተዛረቦም እንታይ ማለቱ ኮን ይኸውን ኢሎም ክትርጉምዎ። ሙሴ ግና እንታይ ማለትካ እዩ ይብሎ። ኣፍ ንኣፍ ይዛረብ። ዘይተረድኦ ዘበለ ንእግዚኣብሔር ሰብ ምስ ሰብ ከም ዝዛረብ ይዛረቦ እሞ እግዚኣብሔር ከኣ ይገልጸሉ። ስለዚ ከኣ ኣብ ብሉይ ኪዳን ዝኾነ ይኹን ነቢ ትንቢት ተነብዩ ምስቲ ሙሴ ዝተቐበሎ ምግላጽ ዝጋጨ እንተኾይኑ ነቢ ሓሶት ይበሃል፣ ብዳርባ እምኒ ከኣ ይቕተል። ናይ ኩሉ እቲ ኣብ ብሉይ ኪዳን መጺኡ በቶም ካልኦት ነቢያት ተጻሒፉ ዘሎ ምግላጽ እግዚኣብሔር ብመዐቀኒ ምግላጽ ሙሴ ዝሓለፈ እዩ። ብመኹባዕቲ እቲ ሙሴ ተቐበሎ ሓቂ ዝሓለፈ እዩ። ስለምንታይ እግዚኣብሔር ንሙሴ ከምኡ ገይርዎ እሱ ይትሕተቱኒ ማለት እዩ። ግን ንሱ እዩ። ኣብ ሓድሽ ኪዳን ከይድና ክንርኢ ከለና ወንጌል ዮሃንስ ምዕራፍ 1 ቁጽሪ 16ን 17፣ ሕጊ ብሙሴ ተውሂቡ እዩ እሞ ጸጋን ሓቅን ግና ብየሱስ ክርስቶስ መጸ። ስለዚ ክልተ ሰባት ኣለዉ ከም ዓንዲ ኮይኖም ኣብ ክልቲኡ ኪዳናት ዝቖሙ። ኣብ ብሉይ ኪዳን ሙሴ፣ ኣብ ሓድሽ ኪዳን የሱስ ክርስቶስ። ንዕኡ ሃዋርያ እዩ ኢሉና እቲ ጸሓፊ መልእኽቲ ዕብራውያን፣ ናይ ምእማንና ሃዋርያ። እታ ምእማን ተተርጒማ ዘላ ቃል ኣብኡ ሆሞሎጊያ ትብል እያ። ሆሞስ ሓደ ዓይነት፣ ሎጊያ እተዘርበ፣ ከምቲ እተዘርበ ደጊምካ ምዝራብ ዝብል ሓሳብ እዩ ዘለዎ። እግዚኣብሔር ብዛዕባና እተዛረቦ ንሕና ኸኣ ካብኡ ተበጊስና እዚ ኢና ንኣምን ኢልና ደጊምና ንዛረቦ ኣሎ። ናቱ ሃዋርያ የሱስ ክርስቶስ እዩ ኢሉና እግዚኣብሔር ኣምላኽ ይመስገን። የሱስ ክርስቶስ ናቱ ሃዋርያ ክኸውን ከሎ፣ እቲ ቀዳማይ ሃዋርያ ናይ ኩላቶም እቶም ሃዋርያት ከኣ መለክዒ ንሱ እዩ ማለት እዩ። ስለዚ እታ ቀዳመይቲ መለክዒ ትህበኩም ኣለኹ ማለት እዩ። እቲ ትምህርቶም ምስቲ ክርስቶስ ዝመሃሮ ትምህርቲ ዝላገብ ክኸውን ኣለዎ፣ ዝቃዶ ክኸውን ኣለዎ። እግዚኣብሔር ኣምላኽ ይመስገን። የሱስ ክርስቶስ ከም ዝለኣኸ ንርኢ ኣሎና። ንሱ ኸኣ ነቶም ዝለኣኾም ሃዋርያት ኢሉ ጸዊዕዎም ኣሎ። ሃዋርያ ከም ዝኾነ፣ ከምቲ ኣቦይ ዝለኣኸኒ ኣነ ኸኣ ንዓኻትኩም ልእኸኩም ኣለኹ ኢሉ። እግዚኣብሔር ኣምላኽ ይመስገን። እምበኣር ክልእኽ ከሎ ከመይ ገይሩ ከም ዝልእኽ፣ ነቶም 12 ከመይ ገይሩ ከም ዝለኣኾም ክንርኢ ንኽእል ኢና። ደሓር ኣብ ሓድሽ ኪዳን ከይድና ብፍላይ ከኣ ክንርኢ ከለና ቅድም ነቶም 12 ከም ዝለኣኾም ንርኢ ኢና። ኣብ ወንጌል ዮሃንስ ምዕራፍ 20 ቁጽሪ 21፣ ሽዑ ኢየሱስ ከም ብሓድሽ ሰላም ንኣኻትኩም ይኹን፣ ከምቲ ኣቦ ንኣይ ዝለኣኸኒ ኣነ እውን ከምኡ ልእከኩም ኣለኹ በሎም። ስለዚ እቶም 12 ሃዋርያት ምዃኖም ኩላትና ምቕባሉ ጸገም የብልናን መስለኒ ኢለ ሓስብ። ኣምላኽ ኢሉ ይኹኒ ኢሉና ኣሎ ሕጂ መሓመድ። ላኢላህ ኢላላህ መሓመድ ረሱል ኣላህ እዮም ዝብሉና ማለት እዩ። ልኡኽ ወይ ሃዋርያ ኣይኮንካን እንተኢልናዮ ኸዓ ሴፍ እያ ትስዕብ ማለት እዩ። ፍርቂ እቲ ህዝብና ኸዓ ከምኡ ከም ዝኾነ ንፈልጥ ኢና ማለት እዩ። ሕጂ ሃዋርያ ሓቂ ድዩ? በየናይ መለክዒ ንብል ማለት እዩ። ዮሴፍ ስሚዝ ሃዋርያ እየ ኢሉና። እዚ ሞርሞን ዝጀመረ ማለት እዩ። ሃዋርያ ሓቂ ድዩ? በየናይ መለክዒ? ባሁላ ሃዋርያ እየ ኢሉና። ወዲ ኢራን እዩ፣ በሃይ ዝጀመረ። ብሓቂ ሃዋርያ ዶ እዩ? የሱስ ክርስቶስ ንሱ ሃዋርያ ምስ ኮነ፣ ነቶም 12 ሃዋርያት ምስ ለኣኸ፣ ብድሕሪኡ እውን ካልኦት ሃዋርያት ከም እተለኣኹ ንፈልጥ ኢና። ኣብ ግብሪ ሃዋርያት ምዕራፍ 13 ቁጽሪ 1 ክሳዕ 4፣ ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። ባርናባስን ኔገር እተባህለ ስምዖንን ሉክዮስ በዓል ቀርኔንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ንእግዚኣብሔር ከገልግሉን ክጾሙን ከለዉ፣ እቲ መንፈስ ቅዱስ ዝዛረበሉ ሃዋሁ ንሱ እዩ። ከገልግሉ ይብለና ኣሎ። እታ ቃል ኣብኡ ዘላ ክህነታዊ ኣገልግሎት እዩ። ንሰብ ከገልግሉ ከለዉ ኣይኮነን፣ ኣብ ቅድሚ እግዚኣብሔር ብጸሎት፣ ብምስጋና፣ ብስግደት። እቲ ምጻሞም ምስ ገለ ነገር ክቕበሉ ኢሎም ኣይኮነን፣ ንእግዚኣብሔር ከገልግሉ ኢሎም እዮም። ከምቲ ካህናት ኣብ ብሉይ ኪዳን ኣብ ቅድሚ እግዚኣብሔር ኣምላኽ ከመስግኑ፣ ክሰግዱ፣ ንእግዚኣብሔር ክውድሱ ኢሎም ዝቐርብዎ ዝነበሩ፣ ልክዕ ብኸምዚ ዓይነት መገዲ እናገልገሉ ከለዉ መንፈስ ቅዱስ ተዛሪቡ። እቲ መንፈስ ይዛረብ እዩ። ሕጂ ኸኣ ይዛረብ እዩ። እቲ መንፈስ ዝዛረበሉ ሃዋህው ግና ኣብኡ ተነጊሩና ኣሎ። ሕጂ ኣብኡ ክዛረብ ኣይኮነን። እቲ መንፈስ ክዛረብ ከሎ ኸኣ ኢልዎም እግዚኣብሔር ኣምላኽ ይመስገን፣ ነቲ ዝጸዋዕክዎም ዕዮ ፍለዩለይ። ንሱ እቲ መንፈስ እዩ ጸዊዕዎም። መን እዩ ግን ዝፈልዮም? ዳሕራይ ክንዘራረበሉ ኢና። ኣምላኽ ይጽውዕ፣ ማሕበር ትፈሊ። ንሓዞ። ኣምላኽ ስለ ዝጸዋዓካ ማሕበር ከይፈለየትካ ከላ እንተኸይድካ ብርዒን ኢኻ ትኸውን። ኣበየናይ ግዜ ከም ዝኾነ እዩ ዘይፍለጥ እምበር፣ ብዙሕ ከተበላሹ ኢኻ። ደሓር ከተገልግል ብኹሉ ነገር ሕጅስ ኮይኑ እዩ ምስ በልካ፣ ናይቲ ዝዘራእኻዮ ብዙሕ ክትዓጽድ ኢኻ። ብዙሕ በሰላታት ከኣ ክህልወካ እዩ። እሱ እውን እንተ ዘይሞትክንሲ ዕድመ ኣለክን እዩ ማለት እዩ። ዘይሓሰብካዮ፣ ዘይሓሰብካሉ ብዙሕ ሳዕቤናት ክመጸካ ይኽእል እዩ። ማለት እታ ማሕበር ፖሊስ የብላን፣ ታንኪ የብላ፣ ወተሃደር የብላን፣ መላእኽቲ ግን ኣለዋ። ክንእከብ ከለና ኣብታ ማሕበር መላእኽቲ ኣምላኽ ከም ዘለዉ ኣብ ቀዳማይ ቆሮንቶስ ነጊሩና ኣሎ። ምዕራፍ 11 ቁጽሪ 16 ብዛዕባ እተን ኣንስቲ ክዛረብ ከሎ ስለቶም መላእኽቲ ምልክት ስልጣን ኣብ ርእሰን ይሃልወን ኢሉ። ማለት ሲምፕሊ ይብለና ኣሎ፣ ኣለዉ መላእኽቲ ኣብኡ። ኦርደርሊ ክኸውን፣ ኩሉ ነገር ከኣ ይጽበዩ እዮም ማለት እዩ፣ ከምቲ እግዚኣብሔር ዝደልዮ ክኸውን። ንሳቶም እቶም ምድሓን ክወርሱ ዘለዎም ከገልግሉ ዝለኣኹ መናፍስቲ ምግልጋል እዮም። ዕብራውያን ምዕራፍ 1 ቁጽሪ 13ን 14። ግን ኣንጻሮም እንተኸይድናስ፣ ከምቲ በለዓም እናኸደ ከሎ ኣብ ቅድሚኡ ሴፍ ዝሓዘ ዓይነት መልኣኽ ዝጸንሖ፣ ከምኡ ዓይነት ይኾነና እዩ ማለት እዩ። ስለዚ መንፈስ ቅዱስ እዩ ዝጽውዕ፣ እታ ማሕበር ከኣ ትፈሊ። ኣምላኽ ጸዊዕካስ ምስታ ማሕበር ኣጋጭዩ ኣይልእከካን እዩ። እሞ ዘይሰምዑ ንብል ማለት እዩ። ንዓይ ከም ሳሙኤል ይዛረበኒ ኣሎ፣ ንሳቶም ግን ከም ኤሊ ኮይኖም እዮም ንብል። ብዝርድኦም ክዛረቦም እዩ። ሓንቱስ ንስኻ እቲ ክትገብሮ ዝግብኣካ እናገበርካ ኣብቲ ቦታኻ ጽናሕ። እግዚኣብሔር ዝዛረበሉ መገዲ ኣለዎ። ከመይ ገይሩ ከም ዝዛረቦም ኣይንፍለጥና፣ ግን ከእምኖም እዩ ግዲ የብልካን። እስኻ ጥራሕ ኣይትታወኽ። ወልሞ ግዜ ምስ ሓለፈ ንሙሴ እኮ ከመይ እዩ ኮይንዎ? ወዲ 80 ምስ ከደ ተወዲእኒ፣ ሕጂ ኩሉ ተጸንቂቑ እዩ ምስ በለስ፣ ሕጂ ተስኢልዎ እግዚኣብሔር። ሕጂ ዳታ ክገብር ክዛረብ ኣይክእልን እየ። ኣበይ ኣሎ እቲ ቅድሚ 40 ዓመት እግዚኣብሔር ብኢደይ ገሪኡ ከድሕኖም ዝብል ኣብቲ ውሽጡ ዝነበረ ስምዒት? የለን። ኣይክእልን እየ። እግዚኣብሔር ከኣ ሽዑ ክጥቀመሉ ጀሚሩ። እግዚኣብሔር ኣምላኽ መስገን። ስለዚ ሒደት ዓመታት ግን ብዙሕ ፍረ ነፍርየለን ዓመታት ክኾና ይኽእላ እየን። እተን ሒደት ዓመታት ኣምላኽ ምሳና ኮይኑ ክኸውን ከሎ፣ ጎይና ብዙሕ ነስልጥ፣ ተዛሪብና ብዙሕ ነስልጥ፣ ኣገልጊልና ብዙሕ ነስልጥ ኢና። እግዚኣብሔር ኣምላኽ መስገን። እምበኣር ከምኡ ምስ በሎም ሽዑ ጾሙን ጸለዩን ኣእዳዎም ከኣ ኣንበሩሎም እሞ ሰደድዎም። ንሳቶም ከምዚ ኢሎም ብመንፈስ ቅዱስ ተልኢኾም ናብ ሴሌውቅያ ወረዱ። ካብኡ ኸኣ ብመርከብ ናብ ቆጵሮስ ከዱ። ክጅምረልና ከሎ ነቢያትን መምሃራን ነበሩ ኢሉና ኣሎ። ደሓር ኣብ ምዕራፍ 14 ቁጽሪ 4 ነዞም ክልተ ሰባት እዚኣቶም ደቂ እታ ከተማ ኸኣ ኣብ ክልተ ተመቕሉ፣ ገሊኦም ምስ ኣይሁድ፣ ገሊኦም ድማ ምስ ሃዋርያት ኮኑ። ሉቃስ ኣብ ምዕራፍ 13 ንጳውሎስን ንባርናባስን ነቢያትን መምሃራንን ኢልዎም፣ መንፈስ ቅዱስ ምስ ለኣኾም ኢሚድየትሊ መጸውዒኦም ቀይርዎ፣ ሃዋርያት ኢልዎም። ደሓር ኣብ ቁጽሪ 14 ኸኣ ከይድና ክንሪኦ ከለና፣ ግናኸ ጳውሎስን ባርናባስን እቶም ሃዋርያት ኢልዎም። እግዚኣብሔር ኣምላኽ መስገን። እምበኣር ብዛዕባ እቶም ሃዋርያት ኢልና ክንርኢ ከለና፣ ንሕና ሓደ ነገር ኢና እንፈልጥ፣ እቶም 12 እዮም ዝብል ሓሳብ እዩ ዘሎና ማለት እዩ። ኣብ ሓድሽ ኪዳን ግን ኣነ ዝጸብጸብክዎም 21 ሃዋርያት ተባሂሎም ተጠቒሶም ኣለዉ። ቅልጥፍ ቅልጥፍ ኢለ ንዓኣቶም ጥቕስ ጥቕስ ኣቢለዮም ክኸይድ እየ ማለት እዩ። ቅድም እቶም 12 ንረኽቦም ኢና። ደሓር ኣብዚ ሕጂ ዘንበብክዎ ግብሪ ሃዋርያት ጳውሎስን ባርናባስን፣ ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 7፣ ምዕራፍ 9 ቁጽሪ 5 ክንርኢ ከለና፣ ካብቶም ኣሕዋት የሱስ ክርስቶስ ሓደ ያዕቆብ ተባሂሉ ተጸዊዑ ኣሎ ማለት እዩ። እዚ ያዕቆብ እዚ ክርስቶስ ኣብ ምድሪ ከሎ ብክርስቶስ ኣይኣመነን። እቶም ኣሕዋቱ ንምንታይ ከም ዝኾኑ፣ ክሳዕ ካብ ሞት ዝትንስእ ብኡ ኣይኣመኑን። ወይ ኩሉ ሳዕ ንሱ ቅኑዕ፣ ንሳቶም ግጉያት ኮይኖም ስለ ዝርከቡ፣ ኩሉ ሳዕ ክዝለፉ ይገብሮም ስለ ዝነበረ ድዩ? I don't know። ደቂ ሓትኑ ምስኡ ስዒቦም ኣለዉ። በዓል ዮሃንስ ደቂ ሓትኑ ከም ዝኾኑ ንፈልጥ ኢና። እቶም ኣሕዋቱ ግና ኣይሰዓብዎን። ኣብ ወንጌል ዮሃንስ ከይድና ክንርኢ ከሎና ምዕራፍ 7 ካብ ቁጽሪ 1፣ ድሕሪ እዚ የሱስ ኣይሁድ ክቐትልዎ ይደልዩ ስለ ዝነበሩ፣ ኣብ ምድሪ ይሁዳ ክዘውር ኣይፈተወን እሞ፣ ኣብ ገሊላ ይዘውር ነበረ። እቲ ናይ ኣይሁድ በዓል ዳስ ድማ ቀሪቡ ነበረ። ኣሕዋቱ ድማ ብኡ ኣይኣመኑን ነበሩ ኢልና። ስለዚ እቶም ኣሕዋቱ ብኡ ኣይኣመኑን ነበሩ። ክትፍለጥ ትደሊ እንተኾንካስ ናብ የሩሳሌም ኪድ እናበሉ ኸዓ ከምዚ እናላገጽካ ትዛረቦ ዓይነት ከም ዝተዛረቡ ኣብኡ ንርኢ ማለት እዩ። ደሓር ግና መይቱ ምስ ተንስአ ኢየሱስ ክርስቶስ ማለት እዩ ንያዕቆብ ተገሊጽሉ። ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 7 ንያዕቆብ ነቲ ሓዉ ተገሊጽሉ። ደሓር ብዛዕባ ሃዋርያት ክዛረብ ከሎ ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 9 ካብ ቁጽሪ 1 ክጅምረ፣ ኣይ ሓራን ድየ? ኣይ ሃዋርያን ድየ? ንጎይታና የሱስ ክርስቶስ ከ ኣይረኣኽዎን ድየ? ንስኻትኩምስ ብጎይታ ዶ ኣይእዮይን ኢኹም? ማሕተም ሃዋርያነተይ ብጎይታ ንስኻትኩም ኢኹም እሞ፣ ንኻልኦት እኳ ሃዋርያ እንተዘይኮንኩ፣ ንኣኻትኩምስ ሃዋርያኹም እየ። ምምጽራየይ ነቶም ዝምርምሩኒ እዚ እዩ። ክንበልዕን ክንሰትን ዶ መሰል የብልናን ኢና? ከምቶም ካልኦት ሃዋርያትን ኣሕዋት ጎይታናን። ኣቕልቡላ። ብዛዕባ ሃዋርያት ማለት ጳውሎስን ባርናባስን ክሳዕ ኣብዛ ሰዓት እዚኣ ክነግረና ከሎ፣ ሲላስ እውን ሰሪሖም እናበልዑ እዮም ዘገልግሉ ዝነበሩ። ሃዋርያት እዮም፣ ግን ሰሪሖም ይበልዑ ከም ዝነበሩ ንርኢ ኣሎና ማለት እዩ። ሕጂ ነዚኣ ኣብኣ ከላና ዓቐባ ሕዝ ኣቢልናያ ድማ ከይንኸይድ። ነቶም ክበልዑ ስለ ዝደለዩ እዮም ዝሰብኩ ዘለዉ ኢሎም ዝሓምይዎም ዝነበሩ ካባታቶም እዮም ገንዘብ ዘይተቐበሉ። ካብ ማሕበር ፊልጲ ግና ይቕበሉ ከም ዝነበሩ ጳውሎስ ኢና ንርኢ። ስለዚ እተን ነቲ ኣገልግሎቶምሲ ንመነባበሪኦም ክገብሩሉ ኢሎም እዮም ዝጽዕሩ ዘለዉ ዝብልዎም ዝነበሩ፣ ገንዘብኩም ኣብ ጅባኹም እብልዎም ነይሮም። ግን ኣብ ተሰሎንቄ ክኸይድ ከሎ ማሕበር ፊልጲ ሓጊዛቶ፣ ኣብ ሮሜ ከሎ ሓጊዛቶ፣ ደጋጊሞም ከም ዝሓገዙ ኣብ ማእከሎም ከሎ ነተን ዝግብኦም ከም ዝኾነ ፈሊጠን ዝሕግዝኦም ዝነበራ ማሕበራት ኣይኮነን ከምኡ ዝብል ዘሎ ማለት እዩ። ኣብ ቆሮንቶስ ግና እቶም ሃዋርያት ሓሶት እውን ኣብኡ ስለ ዝነበሩ ብዛዕባኦም እዩ ደጊሙ ደጋጊሙ ዝዛረብ ዘሎ። ይኸስዎ ነይሮም። ንሱ ኸዓ ዝኾነ ይኹን ዓይነት ነቲ ወንጌል መዐንቀፊ ክገብር ኣይደለየን። ስለዚ እቲ ወንጌል ብምኽንያቱ መዐንቀፊ ረኺቦም ካብ ዝዕጸወት ማዕጾ ንሳቶም እናሰርሑ ክነብሩ እሞ ድማ እቶም ከምኡ ኢሎም ዝዛረቡስ ኣብ ጳውሎስ፣ ኣብ ሲላስ፣ ኣብ ባርናባስ እዮም እምበር ኣብ ጴጥሮስ ጸገም የብሎም፣ ኣብ ዮሃንስ ጸገም ኣይነበሮምን፣ ኣብቶም ኣብዚኣ ጠቒስዎም ዘሎ ኣሕዋት ጎይታና ኢልዎም ዘለውን ጸገም ኣይነበሮምን ማለት እዩ። ግን ኣሕዋት ጎይታና ኢሉ ኣሎ። መነመን ምዃኖም ኣብዚ ኣይተነግረናን ኣሎ። ኣብ ገላትያ ኸይድና ክንርኢ ከለና፣ ገላትያ ምዕራፍ 1 ቁጽሪ 19፣ ገላትያ ምዕራፍ 2 ቁጽሪ 9፣ ያዕቆብ ምስ ጴጥሮስን ምስ ዮሃንስን ከም ዓንዲ፣ ከም ኣውራ ኮይኑ ተጠቒሱ ኣሎ። ኣብኡ ሓው ጎይታና ኢልዎ ኣሎ። ስለዚ ድሕሪ ካብ ሞት ምስ ትንሳኡ ተገሊጽሉስ ንምንታይ ከም ዝኾነ እንደ ቅልጢፋ እታ ማሕበር እንታይ ጌራቶ? ቀንዲ መራሒ ጌራቶ። ጃስቶ ጎንዛለስ ዝበሃል ሓደ ላቲኖ ኣሎ፣ ጸሓፍ ታሪኽ ቤተ ክርስቲያን ጸሓፈ። እንተስ ሓዊ ጎይታና የሱስ ክርስቶስ ስለ ዝኾነ፣ እንተስ ጸላይ እዩ ዝነበረ። ኣብዚ ብርኩ እዚ ኸዓ ካብቲ ምጽላይ ዝተላዕለ ከምዚ ናይ ገመል ጽዖት ነይርዎ። ጸላይ ካብ ምዃኑ ዝተላዕለ ዘረብኡን ህይወቱን ከዓ እሩም እዩ ዝነበረ እሞ እቲ ጻድቕ ኢሎም ጽውዕዎ ነብሩ። እንተስ እቲ ኣኻይድኡ ጽፉፍ ስለ ዝኾነ፣ ስለምንታይ ከም ዝኾነ ኣይንፈልጥን ኢና። ቀልጢፋ እታ ማሕበር ቀንዲ መራሒ እታ ማሕበር ኢየሩሳሌም ገበረቶ። ሃዋርያ ኾነ፣ ናይታ ኣብ ማሕበር ኢየሩሳሌም ዝነበረት ከዓ ቀንዲ መራሒ ከም ዝኾነ ይነግሩና። ስለዚ ኣብ ግብሪ ሃዋርያት ምዕራፍ 15 ከይድና ክንርኢ ከለና ኣብቲ ቀዳማይ ጉባኤ እታ ማሕበር ነቲ ጉባኤ መን ይመሪሕዎ? ያዕቆብ ይመሪሕዎ። ጴጥሮስ ኣብኡ ኣሎ፣ ዮሃንስ ኣሎ፣ ጳውሎስ ኣሎ። ንሱ ይመሪሕዎ። ካልእ ርእሱ ዝኸኣለ ኣርእስቲ እዩ ንሱ ማለት እዩ። ቀጺልና ክንሪኦም እንኽእል ከዓ፣ ስለዚ መነ መን እዮም እቶም ኣሕዋት ጎይታና የሱስ ክርስቶስ ክንብል ንኽእል ኢና? ያዕቆብ፣ ንመልእኽቲ ያዕቆብ ከዓ እሱ ይጽሒፍዋ ማለት እዩ። ይሁዳ፣ ንመልእኽቲ ይሁዳ ከዓ እሱ ይጽሒፍዋ ማለት እዩ። እዚኣቶም ክልቲኦም ኣሕዋት ጎይታና ሃዋርያት ተባሂሎም ኣለዉ ማለት እዩ። ድሕሪ ትንሳኤ የሱስ ክርስቶስ ብድሕሪኡ ካልኦት ሃዋርያት ተባሂሎም ዝተጸውዑ ንረክብ ኢና። ኣጵሎስ ኣብ ቀዳማይ ቆሮንቶስ ምዕራፍ 4 ነውፅእ። ቅድም ቁጽሪ 6፣ ኣሕዋተየ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንየው እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ኣጵሎስን መሲለዮ ኣለኹ። ይቕጽል ቁጽሪ 9፣ ድሓር ብዛዕባኦም እዩ ዝዛረብ ዘሎ። ኣምላኽ ንኣና ሃዋርያት ንኣና ክብል ከሎ ንዕኡን ንኣጵሎስን እዩ ዝዛረብ ዘሎ እቲ ዓውደ ንባብ ማለት እዩ። ንኣጵሎስ ሃዋርያ ኢልዎ ኣሎ። ብድሕሪኡ ካልኦት ክንጠቕሶም እንኽእል ኣለዉ። ሲላስን ጢሞቴዎስን ኣብ ቀዳማይ ተሰሎንቄ ኸይድና ንርኣይ። ምዕራፍ 1 ቁጽሪ 1፣ ጳውሎስን ሲልዋኖስን፣ ካልእ ስም ሲላስ እዩ። ሲልዋኖስ በይኑ፣ ሲላስ በይኑ ኣይኮነን። ጳውሎስን ሲልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ ኢልና ንሰለስቲኦም ምስ ጠቐሶም፣ ዳሕራይ ብዛዕባኦም እናተዛረበ ኣብ ምዕራፍ 2 ኣብ ቁጽሪ 6 ምስ በጽሐ፣ ሃዋርያት ክርስቶስ ብምዃንና ኢሉ ኣሎ። ስለዚ ሃዋርያ ጳውሎስ ንሲልዋኖስን ንጢሞቴዎስን ንገዛእ ርእሱን ብመልክዕ ብዙሕ ቁጽሪ ገይሩ ሃዋርያት የሱስ ክርስቶስ ብምዃንና ኢሉ ኣሎ። ብድሕሪኡ ክንጠቕሶም እንኽእል ብዙሕ ዋላ ዘዘራርቡ እንተኾኑ፣ ኣብ ሮሜ ምዕራፍ 16 ቁጽሪ 7፣ ብዛዕባኦም ምናልባሽ ዳሕራይ ንዛረበሉ ንኸውን። ሃዋርያት ድዮም ሃዋርያት ኣይኮኑን፣ እቲ ጽሑፍ እንታይ እዩ ዝብል ዘሎ ኢልና ንሕጂ ግን ምሳይ ተጓዓዙ። ቁጽሪ 7፣ ነቶም ኣብ ሃዋርያት ፍሉጣት ቅድመይ ድማ ናብ ክርስቶስ ዝመጹ ምሳይ እውን እተኣስሩ ኣዝማደይ። መን ኢልዎ? ኣንድሮኒቆስን ዩንያን። ስለዚ እቶም ኣብ ሃዋርያት እተፈልጡ ትብል ዘላ እንታይ ማለት እያ? ዳሕራይ ክንዘራረበላ ኢና። ስለዚ ንዓኣ ምሳይ እንተ ደኣ ተቐቢልኩሞም 21 ኣኺሎም ኣለዉ። ንዓኣ እንተ ዘይተቐቢልኩማ ኸኣ እዚኦም ክልተ እንተ ተጎዲሎሞም ክንደይ ኮይኖም ኣለዉ ማለት እዩ? 19 ኣለዉ። ብዝኾነ ይኹን መገዲ እቶም ሃዋርያት 12 ጥራይ ኣይኮኑን። እሱ ኢና እቲ ክንርኢ እንደልዮ ዘለና ማለት እዩ። ኣብ ሓድሽ ኪዳን ከይድና ክንርኢ ከለና ግና እተፈላለየ ደረጃ ሃዋርያነት ንረክብ ኢና። ስለዚ ሃዋርያ ክንብል ከለና ኩላቶም ማዕረ እዮም ማለት ኣይኮነን። እቲ ስም ተዋሂብዎም ኣሎ፣ ግን ደረጃ እቲ ቅብኣቶም ይፈላለ እዩ፣ ደረጃ እቲ ውህበቶም ይፈላለ እዩ፣ ብኡ መጠን ከኣ ደረጃ እቲ ስልጣኖም ይፈላለ እዩ። ሕጂ ክርስቶስ ሃዋርያ እዩ ኢልና፣ ምስ ክርስቶስ ማዕረ ዝኾነ ሃዋርያነቱ ክህሉ ኣይክእልን እዩ። ኣብ እብራውያን ምዕራፍ 1 ቁጽሪ 8ን 9ን፣ ጽድቂ ፈቶኻ፣ ዓመጻ ጸላእካ፣ ስለዚ ኸኣ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ። ማዕረ ክርስቶስ ዝተቐብአ የለን ማለት፣ ክንየው እቲ ጽሑፍ ከይትሓስቡ ኢሉና ዓንተቦ ኣብቲ ቆሮንቶስ። ክንየው እቲ ጽሑፍ ከይንሓስብ። ነቲ ኣብ ወንጌል ዮሃንስ ዘሎ ኣምላኽ ንመንፈሱ ሰፊሩ ኣይህብን እዩ እሞ ዝብል ሒዞም፣ ኣምላኽ ነቲ መንፈሱ ሰፊሩ ስለ ዘይህብሲ፣ እቲ ኣብ ክርስቶስ የሱስ ዘሎ ኩሉ ኣባና ኣሎ ኢሎም ክምህሩ ጸኒሖም ኣለዉ። ደሓር ብኡ ኣቢሎም ከኣ ንሕና እውን ክርስቶሳት ኢና ኸኣ ኢሎም ማለት እዩ። እቲ ኣብ ወንጌል ዮሃንስ ሰፊሩ ኣይህብን እዩ ተባሂሉ ዘሎ ብዛዕባ ክርስቶስ እዩ። ንሕና ግን ኩላትና ብመስፈር ክርስቶስ ውህበት ጸጋ ተቐቢልና ኢና ኢሉና፣ ተሰፊሩ እዩ ተዋሂቡና። ምስቲ እተዋሃበና ውህበት ጸጋን ምስቲ እተዋሃበና ቅብኣትን ዝኸይድ፣ ብዛዕባ እቲ ውህበት ክዛረብ ከሎ ነቲ ውህበትና ሓዚልዎ ኣብቲ መዓልኡ ከውዕሎ ዝሕግዘና እምነት ክነግረና ከሎ ኣብ ሮሜ ምዕራፍ 12 ቁጽሪ 3 መስፈር እምነት ተዋሂብና ኢና ኢልና። ስለዚ ተዓቀነ እዩ ዘለና። ሕጂ ካብ ዓቕምና ንላዕሊ እንተኾይኑ እቲ ክእመን ዝድለ ዘሎ ነገር፣ እሞ ኣምላኽ ከኣ ክገብሮ ተደልዩ እንታይ እዩ ዝበና? ውህበት እምነት ዝበሃል ኣሎ። ንሓጺር ግዜ ምግላጽ መንፈስ ይመጽእ እሞ፣ እቲ ንሕና ብባህሪና ብዓቕምና ክንኣምኖ ዘይንኽእል፣ እቲ ካልእ፣ እቲ ሳልሳይ ኣካል ስላሴ ይመጽእ እሞ ኢምፓወር ይገብረና። እቲ ዘይከኣል ክንኣምኖ ፍጹም ዘይሕሰብ ምስ መጸ፣ ደሓር ብሓይሊ እቲ መንፈስ፣ በቲ ናይ እምነት ውህበት ተባሂሉ ዘሎ ንኣምን ይኸውን። ኩሉ ሳዕ ግን ምሳና ኣይነብርን እዩ። ስለዚ ምግላጽ መንፈስ ዝበሎ ኦኬዥናል እቲ መንፈስ ይመጽእ፣ ይግለጽ እሞ ነታ ክፍጽማ ዝደለያ ነገር ፈጺሙ፣ ብድሕሪኡ ካልእ ከምኡ ዝኣመሰለ ክሳዕ ዝመጽእ ይኸይድ ማለት እዩ። እቲ ክዛረበሉ ዝደሊ ዘለኹ እዚ እዩ። ንሕና እተሰፍረ መንፈስ እዩ ተዋሂብና ዘሎ፣ ብፍላይ ብዛዕባ ኣገልግሎት ብዝመጸ። ኣብ እብራውያን ምዕራፍ 2 ክነውጽእ ኢና። እብራውያን ምዕራፍ 2 ቁጽሪ 1 ክሳዕ 4 ዘሎ። ስለዚ ምእንቲ ኸይንጠፍእ ናብቲ ዝሰማዕናዮ ኣዚና ኽነቕልብ ይግባኣና እዩ። እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍዳኡ ካብ ዝቕበል፣ ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን። እዛ ኣብዚኣ ዝዛረበላ ዘሎ ልክዕ ንኸነገልግል ዓይነት ዝወሃብ ውህበት መንፈስ ቅዱስ ማለት ኣይኮነን። ኣብዚ ሓደ ነገር ንኽትገብር ከኣሊ ዝገብረካ ዝወሃብ፣ ንኣገልግሎት ከኽእለካ ዝወሃብ መንፈስ ኣሎ። ማለት እቲ መንፈስ እግዚኣብሔር ኣምላኽ ምሳና ዝሰርሓሉ መገድታት ብሰለስተ፣ ብኣርባዕተ ቃላት ግሪኽ ተገሊጹ ኣሎ። ቀዳማይ ፓራ፣ ከይደሓና ከለና ካባና ብወጻኢ ምሳና ይኸውን እሞ፣ ወንጌል ክንሰምዕ ከለና ብወጻኢ ኮይኑ ይረትዓና፣ እንተ ተቐበልናዮ ኸዓ ናብ ምድሓን የምጽኣና። ካልኣይ ኢን ዝብል እሞ ነቲ ምስ ረትዓና እንተ ተነሳሕና እሞ እንተ ኣመንና ኣብ ውሽጥና ይሓድር። እቲ መንፈስ የሱስ ዘይብሉ ንሱ ናቱ ኣይኮነን። ሮሜ ምዕራፍ 8 ቁጽሪ 9 ክሳዕ 11 ኣባና ይሓድር። ሳልሳይ ኤፒ ዝብል እዩ፣ ኣብ ልዕሌና ይመጽእ። ግብረ ሃዋርያት ምዕራፍ 1 ቁጽሪ 8። እዚ ንሓይሊ እዩ፣ ንኣገልግሎት እዩ። ነዚ እዮም እቶም ኢቫንጀሊካል ነዊሕ ዓመታት ተሪፉ እዩ ክብልዎ ጸኒሖም። ብ1901 ክግለጽ ዝጀመረ ማለት እዩ። ንሱ እዩ ጴንጠ ኣቢልዎም ነቶም ጴንጠ ዝተባህሉ ማለት እዩ። ማለት እቲ ኣብቶም ሃዋርያት ድሕሪ ምድሓኖም ኣብ ልዕሊኦም ዝወረደ ሓይሊ መንፈስ ቅዱስ በቲ ኤፒ ዝብል ቃል ተገሊጹ ዘሎ ሕጂ እውን ይመጽእ እዩ። ምስ መጸ ኸዓ ውህበታት ኣለዉ ኢሎም ክሰርሑ ኸዓ ጀሚሩ። ማለት ኢቫንጀሊካል ኣብ 500 ዓመት ክትገብሮ ዘይከኣለት ነገርሲ ኣብ ውሽጢ 50 ዓመት ካብ ጫፍ ናብ ጫፍ ዓለም እቲ ወንጌል ብሓይሊ እቲ መንፈስ ቅዱስ ክኸይድ ጀሚሩ። ሕሙማት ክሓውዩ ጀሚሮም፣ ኣጋንንቲ ክወፁ ጀሚሮም፣ ትእምርቲ ክኸውን ጀሚሩ፣ ተኣምራት ክኸውን ጀሚሩ። እግዚኣብሔር ኣምላኽ መስገን። እቲ ወንጌል ብሓይሊ እቲ መንፈስ ሕጂ ንዕኡ እንተ ዘይተረዲእናዮ ኣብ ግብረ ሃዋርያት ምሳይ ኣውፅኡ ምዕራፍ 8። ግብረ ሃዋርያት ምዕራፍ 8 ብዛዕባ እቶም ኣብ ሰማርያ ዝነበሩ ሰባት እዩ ዝዛረብ ዘሎ። ቁጽሪ 12፣ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ፣ ሰብኡትን ኣንስትን ተጠምቁ ኢልና ድሒኖም እዮም። እቲ ስምዖን ዝበሃል ዳሕራይ ዘሎ ከም ዘይደሓነ ንፈልጥ ኢና። ዳሕራይ ጴጥሮስ ብኽፉእ ተኣሲርካ ኣለኻ ኢልዎ። ንሱ ከምስል እዩ ምስኣቶም ተጸንቢሩ። ድሓር ኣብ ታሪኽ ቤተ ክርስቲያን ከይድና ክንሪኦ ከለና ናይቶም ናስቲክ ዝበሃል ትምህርቲ ሓሶት ቀንዲ መሃራይ ዝነበረ ከም ዝኾነ ከዓ ንፈልጥ ኢና ማለት እዩ። ተጠሚቑ እዩ፣ እቲ ጠንቋላይ ዝነበረ እየ ዝዛረብ ዘለኹ ማለት እዩ። ግን ምልላይ መናፍስቲ ምስ መጸ ነቲ ኣብ ውሽጡ ዘሎ ብሓይሊ እቲ መንፈስ ክሪኦ ምስ ጀመረ ጴጥሮስ ተኣሲርካ ኣለኻ ኢልዎ። እዚ ትብሎ ዘለኻ ከይበጽሓኒ ጸልየለይ ኢሉ ካብ ልቡ ግን ኣይኮነን። ተነሲሑስ ኣምላኽ ምተቐበሎም። ከም ዘይተነስሐ ኸዓ በቲ ዳሕራይ ዘርኣዮ ግብሪ ወይ ፍረ ኣብ ታሪኽ ተራእዩ ኣሎ ማለት እዩ። እቶም ካልኦት ግና ኣሚኖም እዮም፣ ተጠሚቖም እዮም፣ ድሒኖም እዮም። ስለዚ ከምቲ ኣብ ሮሜ ምዕራፍ 8 ቁጽሪ 9 ዘሎ መንፈስ ክርስቶስ ኣብ ውሽጦም ኣሎ። እታ ኢን ኢላ ዓንተቦ ዝበልክዋ ማለት እዩ። ደሓር ቀጺሉ ክነግረና ከሎ ኣብ ቁጽሪ 14፣ እቶም ኣብ የሩሳሌም ዘለዉ ሃዋርያት ከኣ ሰማርያ ቃል ኣምላኽ ከም እተቐበለት፣ እቲ ንቃል ኣምላኽ ምቕባል ካልእ መጸውዒ ብልብኻ ምእማን እዩ። ምስ ሰምዑ ንጴጥሮስን ንዮሃንስን ሰደዱሎም። ብስም ጐይታና የሱስ ጥራይ ደኣ ተጠሚቖም ነበሩ እምበር፣ መንፈስ ቅዱስ ገና ኣብ፣ ረኣይዋ፣ ኤፒ እያ እታ ቃል ኣብኣ ዘላ። ሓደ ካባታቶም እኳ ኣይወረደን ነበረ። ኣብ ውሽጦም ኣይነበረን ኣይኮነን ኢሉና። ኣብ ልዕሊኦም። ሳልሳይ ኤክስፐሪያንስ እቲ መንፈስ እዩ። እዚኣ እያ ንፔንተኮስታል ፔንተኮስታል ተብሎም። ድሕሪ ምድሓን ካልእ ኤክስፐሪያንስ፣ ካልእ ተመክሮ እቲ መንፈስ ኣሎ። ስለዚ እቶም መብዛሕትኦም ኢቫንጀሊካል ልክዕ ኣብታ ሰብ ሰማርያ ዝበጽሕዋ ኣብኣ በጺሖም እዮም ጠጠው ኢሎም። ካብ ማርቲን ሉተር ኣትሒዞም ወንጌል ሰቢኾም እዮም። ብዙሓት ሰባት ከኣ ድሒኖም እዮም። ኣብኣ እዮም ጠጠው ኢሎም ማለት እዩ። ክንያ ኣይከዱን። ወል ን1000 ዓመት ወንጌል ከይተሰብከ ስለ ዝጸንሐ ክሳዕታ ዝበርሃትሎም ከይዶም። እቶም ደቆም ከኣ ኣብታ ሳቶም ጠጠው ዝበልዋ ኣብኣ ጠጠው ኢሎም ማለት እዩ። ደሓር ኣእዳዎም ከም ዘንበሩሎም ንርኢ። ኣብ ቁጽሪ 17 እሞ መንፈስ ቅዱስ ተቐበሉ ይብለና ማለት እዩ። ስለዚ መንፈስ ቅዱስ ካባና ብወጻኢ ፓራ፣ መንፈስ ቅዱስ ኣብ ውሽጥና ኢን፣ መንፈስ ቅዱስ ኣብ ልዕሌና። ካባና ብወጻኢ ከይደሓና ናብ ምድሓን ከብጽሓና፣ ኣብ ውሽጥና ኣባና ኮይኑ ንዘለኣለም ህይወት ዝፍልፍል ዓይኒ ማይ ክኸውን፣ ኣብ ልዕሌና ንሓይሊ። እቲ መንፈስ ኣብ ልዕሌኹም ምስ ዝወርድ ግና ሓይሊ ክትቅበሉ ኢኹም ኢልና እግዚኣብሔር ኣምላኽ ይመስገን። ንሓይሊ። እዚ ግና ንገሌና ሰበኽቲ ይገብረና፣ ንገሌና ዘመርቲ ይገብረና፣ ንገሌና መራሕቲ ይገብረና። እቲ ሓይሊ ናይቲ መንፈስ ክመጽእ ከሎሲ ከከምቲ ውህበታትና እቲ ደረጃታቱ ይፈላለይ። ብምዕዳል መንፈስ ክብለና ከሎ ኣብ ዕብራውያን ንሱ እዩ ዝነግረና ዘሎ፣ ይዕድለና። ከከምቲ ዝሃበና ውህበት ጸጋን ከከምቲ ኣብ ቅድሜና ክንዓዮ ዝሃበና ዕዮ ንዕኡ ዘፈጽም ዘኽእለና ሓይሊ ይህበና። ገሊኦም ዘገርም ዓይነት ክእለት ዘረባ ይህልዎም። ንፉዓት መምሃራን ናይ ፊዚክስ ክኾኑ ይኽእሉ እዮም። ንፉዓት መምሃራን ናይ መጽሓፍ ቅዱስ ኮይኖም ንኣእምሮ ሰባት ክረድኡ ይኽእሉ እዮም። ኣብ መንፈስ ሰባት ኣትዩ ካብ ውሽጢ ንደገ ዝልውጥ ሓይሊ ዘለዎ ትምህርቲ ክምህሩ ግና ሓይሊ ናይቲ መንፈስ መምሃራን ክኾኑ እተዓደሉ ክኾኑ ኣለዎም። እቶም ሃዋርያት ብዛዕባኦም ኢና ንዛረብ ዘለና ሕጂ፣ ከምኡ ማለት እዩ። ስለዚ ናይ ኢየሱስ ክርስቶስ ሃዋርያነት ሓለፋ ብጾትካ ብዘይቲ ሓጎስ ቀብኣካ ኢልዎም። ማዕረ ክርስቶስ ዝቕባእ የልቦን። ምናልባሽ እታ ማሕበር ብኹላ ኣብ ዓለም ዘላ፣ I don't know። ብግለሰብ ደረጃ ግና፣ ኣነ እቲ ክርስቶስ እተቐብኦ ቅብኣት ተቐቢኤ እየ፣ ማዕረ ሃዋርያነት ክርስቶስ ከኣ ሃዋርያ እየ እንተበለ፣ ይጋገ ኣሎ ማለት እዩ። እታ ቀዳመይቲ ክንሪኣ ንኽእል ደረጃ ሃዋርያነት የሱስ ክርስቶስ እያ። ካልኣይ ደረጃ እቶም 12 ሃዋርያት እዮም። ብዛዕባ እቶም 12 ሃዋርያት ክንርኢ ከለና፣ ካብ ዝኾነ ይኹን ክፍሊ ጽሑፍ ንላዕሊ ኣብ ግብሪ ሃዋርያት ነውጽእ ንርኣይ ምዕራፍ 1 ቁጽሪ 21 ክሳዕ 25 ዘሎ። ስለዚ ካብዞም በቲ ጐይታና የሱስ ካብ ጥምቀት ዮሃንስ ጀሚሩ ክሳዕ እታ ካባና ዝዓረገላ መዓልቲ ናባና ዝኣተወሉን ዝወጸሉን ኩሉ ዘመን ዝሰዓቡና ሰባት፣ ካብዚኣቶም ሓደ ብዛዕባ ትንሳኤ ምሳና ምስክር ክኸውን ይግባእ እዩ። ንኽልተ ኸኣ ንመን ኢልና? ንባርባስ ዝበሃል ዮስጦስን ዝሰመይዎ ዮሴፍን ንማትያስን ደው ኣበልዎም ኢሉ እቲ ክራይተርያ ነጊሩና ኣሎ። ኣብ ቀዳማይ መልእኽቲ ዮሃንስ ምዕራፍ 1 ቁጽሪ 1 ኸኣ፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዒንትና ዝርኤናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ ብዛዕባ እቲ ቃል ህይወት። እዚ ዝብል ዓይነት መለክዒ ኣለዎም። ብኸምዚኣቶም ዓይነት ደረጃ ሃዋርያ ዝኾነ ካብቶም 12 ወጻኢ የልቦን። ማለት መን እዩ ተኪእዎ ንይሁዳ ክትብሉኒ ትኽእሉ ኢኹም። ገሊኦም ጳውሎስ እዩ ይብሉ። ግን ኣብ ታሪኽ ማትያስ ሃዋርያ ኮይኑ ከም ዘገልገለ፣ እናገልገለ እውን ሰማእታት ኮይኑ ከም ዝሓለፈ ተነጊሩና ኣሎ። ኣብ ግብረ ሃዋርያት ደኣ ንምንታይ ዘይተጠቕሰ? ኣብ ግብረ ሃዋርያት ኣገልግሎት ጴጥሮስን ኣገልግሎት ጳውሎስን ጥራሕ እዩ ተነጊሩ ዘሎ። ናይቶም ካልኦት ሃዋርያት ኣይተነግረን። ካብ ምዕራፍ 2 ጀሚርና ክሳዕ እቲ ምዕራፍ 10 ዘሎ ኣገልግሎት ጴጥሮስ እዩ ዶሚናንትሊ ተነጊሩና ዘሎ ማለት እዩ። ዳሕራይ ኣገልግሎት ጳውሎስ ማለት ግብረ ሃዋርያት እቲ ኣርእስቱ ጥብቅነት እምበር ታሪኽ ኣይኮነን። ኣፖሎጀቲክ እዩ። እቲ ዝኾነ ፍጻሜ ኩሉ በብሓደ ዘርዚሩ ምእንቲ ክነግረና ኣይኮነን። ንዕኡ እንተ ደኣ ርኢና ኣብኡ ተሓጺርና፣ ኩላቶም እቶም ካልኦት ሃዋርያት ዋላ ሓንቲ ይገበሩን ክንብል ኢና ማለት እዩ። ስለዚ ማትያስ ክኸውን ይኽእል እዩ። ጳውሎስ እዩ እንተበልኩም ኣነ ኣይባእሰኩምኒ። ግን ማትያስ ዘይኮነሉ ምኽንያት ከኣ ጭብጥታት ከተምጽኡ ኣለኩም። ብዙሕ ኣብኡ ኣየከራኽረናን እዩ። ግን 12 ከም ዝኾኑ ግን ንፈልጥ ኢና ማለት እዩ። ዳሕራይ ሃዋርያ ዮሃንስ ኣብቲ ዝረኣዮ ራእይ፣ ኣብ ራእይ ዮሃንስ ከይድና ክንርኢ ከለና ክነግረና ከሎ፣ ስማት ናይቶም 12 ሃዋርያት ኣብኡ ተጻሒፉ ከም ዝረኣየ ነጊሩና ኣሎ። ራእይ ዮሃንስ ምዕራፍ 21 ቁጽሪ 14። ቀጽሪ እታ ከተማ ኸኣ 12 መሰረት ኣለዎ። ኣብኡ ድማ 12 ስም ናይቶም 12 ሃዋርያት እቲ ገንሸል ኣሎ ኢሉና ኣሎ። ስለዚ ፍሉይ ቦታ ዘለዎም፣ ዋላ ኣብ ሰማይ እውን ኣብታ ከተማ ኣብቲ ቀጽሪ ስማት ናቶም ዝተጻሓፈ 12 ኣለዉ። ድሕሪ ክርስቶስ ምሳታቶም ተሰሪዑ ኣነ ሓደ ካባታቶም እየ ክብል ዝኽእል የብልናን። ካልኣይ ደረጃ ሃዋርያነት ኣብ ሓድሽ ኪዳን ዘሎና እዚ እዩ። ሳልሳይ ክንርኢ ኢና። ኣብዚኣ ጠጠው ከብላ እታ ግዜና፣ ጽባሕ ካብዚኣ ፒክ ገብራ እየ ማለት እዩ። እግዚኣብሔር ይባርኽኩም። ንጸሊ። እግዚኣብሔር ኣምላኽና ነመስግነካ ኣሎና። ንስኻ በብመገድና እናኸድና ብሓሳብናን ብግብርናን ገና ጸላእትኻ ከሎና ስለ ዘፍቀርካና፣ ነቲ ዘፍቅረና ዘሎ ብደሙ እውን ዝሓጸበና ተባሂሉ ብቃልካ ተጻሒፉ ከም ዘሎ ብደም ወድኻ የሱስ ክርስቶስ ስለ ዝሓጸብካና፣ ከምዚ ሕጂ ኮይንዎ ዘሎ ህዝብኻ፣ ገንዘብካ፣ ጥሪትካ ስለ ዝገበርካና፣ ወእግዚኣብሔር ስለ ዝዓደግካና ማሕደር መንፈስካ ክንከውን፣ እቲ ዘለዓለማዊ ምኽርኻ ኣብ ገጽ ምድሪ ክትፍጽሞ ከለኻ መዓይትኻ ክንከውን ስለ ዝኣመንካና፣ ሕድሪ ስለ ዝሃብካና፣ ውህበት ዘይግብኣና ውህበት ስለ ዝሃብካና ኣመስግነካ ኣለኹ። እግዚኣብሔር ብስም የሱስ ክርስቶስ እልምነካ፣ ንነፍሲ ወከፍና እንታይ ምዃኑ ውህበትና ክንፈልጥ ርድኣና። እቲ ኣብ ማሕበርካ ትገብሮ፣ ክትገብሮ እውን እትደልዮ ነገር ኩሉ ክኸውንሲ፣ ደገ ቃልካ ክትከፍተልና፣ ብርሃን ቃልካ ክትበና፣ ነቲ ብርሃን ቃልካ ዝሃብካና ኸኣ ብመንፈስካ ከተጽንዖ፣ ምፍጻም እቲ ቃልካ ኣባና ክኸውን። እቲ ንስኻ ንማሕበርካ ዝሃብካያ ዋላ ሓንቲ እኳ ከይጎደሎ ክኸውን። ክንየው እቲ ንስኻ ዝሃብካያ ኸኣ ከይንምነ። ብስም የሱስ ክርስቶስ እጽሊ። ምቕናዕ ክኸውን፣ ምሕዳስ ክኸውን፣ ናብ ቃልካ ምምላስ ክኸውን፣ ናብቲ መስፈር ቃልካ ኣቢልና ክንምለስ። ኣብ ገጽ ምድሪ ብፍላይ ከኣ ኣብቲ ካብኡ ዝኾንናሉ ህዝቢ ንምድሓን፣ ንፈውሲ፣ ወእግዚኣብሔር ንምህናጽ እትጥቀመላ ማሕበር ኣብ ህዝብና ብኹሉ መኣዝናታ ክትስስን ብስም የሱስ ክርስቶስ እጽሊ። ኦ ጌታ፣ ኣብዚ በጺሕና ኣሎና። ካብዚ ናበይ ከም ንኸይድ፣ በየን ከም ንኸይድ ምርሓና። ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ ይባረኽ። እዚ ቃል ኣምላኽ ባሕሪ እዩ፣ ምሽ? እወ። ኣምላኽ ነመስግኖ ስለ ሓውና፣ ስለዚ ኣብኡ ዘሎ ጸጋ። ክንጽሊ እግዚኣብሔር ይርድኣና። እዚ መጀመርያ ክዛረብ ከሎ ማቴዎስ 22 ምዕራፍ ጠቒሱ ክዛረብ ከሎ ከምዚ ሓንሳብ በል ዝብሎ ዓይነት ነገር መጺኡኒ። ብጣዕሚ ፍርሕኒ፣ ብጣዕሚ ብጣዕሚ ፍርሕኒ። ሰሚዕና ሰሚዕና ሲ ከመይ ንኸይድ ኣለና? ሰሚዕና ሰሚዕና ሲ እንታይ ንኸውን ኣለና? ማለት ሲ ደቂ እስራኤል እውን ሲ ሰሚዖም እኮ እዮም። ሓቂ እንዴ? ሰሚዖም ምሽ? ሰሚዖም ግን ነቲ ህይወቱ ዝመጸ ኢየሱስ ግና እንታይ ገበርዎን ኢልና ቃል ኣምላኽ? ኣይተቐበልዎን። ምስማዕ ጥራሕ ዘይኮነ ምስትውዓል እግዚኣብሔር ይሃበና። ኣብቲ ምስትውዓልና እውን ብሓቂ ጸዓት ይሃበና እግዚኣብሔር ኣምላኽ። እዚኣ እንነብረላ ዘለና ዓለም ቃልሲ እያ። ያ፣ ውግእ ኣለዋ። ግን ከምቲ ኩሉ ግዜ ዝብሎ ዘላለም ስለ ዝጽበየና ናብኡ እናጠመትና እዩ። እንታይ ኢሉ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ እንታይ ኢሉ ኣሎ? ነቲ ምንጋር ቃልሲ ዋጋ ዕዳጋ ኣይገብረሉን እየ ኢሉ ኣሎ። ኣይገብረሉን እየ። ስለዚ እግዚኣብሔር ይርዳእ። እግዚኣብሔር ይርዳእ። ከምዚ ዝኣምሰለ ክሊር ንጹህ ዝኾነ ክንሪኦ እንኽእል ነገር ቃል ተዋሂብና ኣሎ። ሓቀይ ዶ? እወ። ጽባሕ ከኣ ሰዓት 9 ክንጅምር ኢና። ኣብኡ ምስኡ ዲቤት ንገብር ኣለና። ንቐጽሎ እቲ ትምህርቲ በሃላይ ንሱ፣ ኣነ ኸኣ ንኻ ካልእ ኣርእስቲ ኢና ሓቲትና ዘለና ይብል ኣለኹ። እንታይ ይሕሸና? I don't know። እቲ ትምህርቲ ጽባሕ ዘሎ እንታይ እዩ? እንታይ ኢልና ኢልና ዘለና? ብዛዕባ ምጽዋዕ፣ ብዛዕባ ጽዋዕታ ወይ ከኣ ብዛዕባ ኣገልግሎት፣ ህያባት ኣገልግሎትካ እዩ ኣይኮነን? ንሱ ዶ ይሕሸናስ? ንሱ ኣንኳይ እቲ ትንቢት ዝብልን፣ እቲ ትንቢት ዝብል ነዚ ከማን ኣይንወድኦን ኢና ዝብል ክስታይ ዘለዎ፣ ግን ዝኾነ ኮይኑ ግን ኣብ ጓበዚና ኣብ ቃልና ዶ ንጽናዕ? ኦኬ፣ ጽቡቕ። ኣብ ቃልና ክንጸንዕ ኮይንና እምበር ከምኡ ኢና ክንገብር ማለት እዩ። ስለዚ ሰዓት 9 ክንመጽእ ኢና። ሰዓት 9 መጺና ክሳዕ ሰዓት 1 ክንጸንሕ ኢና ማለት እዩ። እሞ ኣጆኹም፣ ብጣዕሚ ሒደት ኢና ዘለና ሎም መዓልቲ። ኣጆኹም ንበሃል፣ ንደዋወል እሞኒ ምጹ ንበሎም። እዚ ቃል ኣምላኽ ከመይ ነይሩ? ኦኬ፣ ከመይ ነይሩ እስኪ? ንከመይ ነይሩ? ኦኬ። ኣብ ካልእ ዓለም ዶ እትዩካ? ኣብ ካልእ ዓለም ዶ እትዩካ? ንዓይ ከምኡ እዩ። ንዓኹም ከመይ ከም ዝኾነ ኣይፈልጥን እየ። ስለዚ ይሓተካ እየ ዘለኹ። ስለዚ እቲ ትምህርቲ እንታይ ክገብረና እዩ ማለት እዩ? ከሳግረና እዩ፣ ከዕጥቐና እዩ። ኣዕጢቑና ኸ እንታይ ንገብርና ማለት እዩ? ከተስኣና እዩ፣ ክንከይድ ኢና። እንታይ ክንገብርና መስለኩም? ማለት ብቐሊሉ እንርታዕ ሰባት ኣይንከውንና ማለት እዩ። ያ። እቲ ህይወት ዝህብሲ ንሪኦ ኣለና ማለት እዩ፣ ኣይኮነን? እሱ ኢልና እንታይ እዩ ዝብሎ ዘሎ ጳውሎስ ንሰብ ኤፌሶን ክጽሕፈሎም ከሎ? ከምዚ ንፋስ ዘብሎ ከይንኸውን እዩ፣ ምሽ ሓቂ ተዋሂቡና ዘሎ ማለት እዩ። ስለዚ ብኡ ክንነብር ስለ ዝኾንና በዚ ንበርትዕ። ጸጊብና ኸ እንታይ ንግበር? ካባና ይፍሰስ ንኻልኦት ካ ይብጻሕ። ኣምላኽ ይባርኩም። እሞ ብሰላም ሕደሩ። ጽባሕ ሰዓት 9 የራኽበና። ሓደራኹም ምጹ። እዚ ገዛ ክፉት እዩ። ሕምባሻ ገለ መለ ሻሂ ክነምጽእ ኢና። ናይ ምሸት ሰዓት 6 ኢና ንራኸብ ጽባሕ። ጽባሕ ሰዓት 6 ኢና ንራኸብ፣ ነጊረኩም ኣለኹ። ናይ ምሸት ከዓ ማለት እዩ። ንግሆ ኣለና፣ ምሸት ከዓ ኣለና።